كمي امسيكم كمي امسيكم دهاندو كمي لهم كمي لهم سبو دو سبو على انا هنا بس كي لو مالتها كلتها مالكتي زي سمعنا نجارات كابركمي نتوم ابت بوتات زي لهم سبات مالتي ابت مويان ابت بوتان زي لهم سبات مالتي ارتان كلتا نجر كابركمي لو مالتي አጋጣሚ ዘለና የቦታ ዝጠም አይኮነ ብዛዕባ ሚዲያ ብዛዕባ ኣብ ሕሉፍ ምዝራብን ምንባረን ማለት ክልተ ነገራት ብዙሕ ኣይፀንሐኒ ተንኪፈልኩም ክወፀ ማለት እዩ ዝኾነ ንዝበዝሐ ኤርትራዊ ማለት እዩ ወይ ኣብቲ ሙያ ንዘለው ሰብን እንታይ ዓይነት ሓደጋታት ኣብ ዜጋታት ኤርትራ እቲ ሰብ እቲ የምፅእ ኣሎ ውልቀ ሰብ ድዩ በዓል ስልጣን ድዩ ዳዝም ማተር ናይ ሚድያ ሰባት ማለት እዩ ብፍላይ መንግስቲ ኢለ ክዛረብ ኣይፅውአን እየ ግን ከም ልሙድ እቲ ኣነ መንግስቲ ዝብል ዘሎ ሕጂ እኳ ዘሎ ኣይመስለንን ብርግፅ ካብ 98 ጀሚርኩም 98 99 2000 ፋይን ናይ ስነ ኣእምሮ ፀገም ብከመይ ይመፅእ ንምንታይ ዝሓመሙ ሰባት በዚሖም መንስያት ነፍሶም የጥፉ ኣለው ገለ ዝብል እንዲሁ ጠንቂ ንምፍላጥ ንድሕሪት ናብ 98 ክንምለስ ኣለና ማለት እንታይ እዩ ኤርትራዊ ኣጓኒፉ ኣብቲ ግዜ እቲ መን ይተተንኪፉ ኣብ ኤርትራ ማዓት ነገር ሃሊፉሎ ማለት እዩ ኣብኣቴ ክዛረበ የደለነ ኩናት ተዛዚሙ ዶ ድሕሪ ኩናት ምዝዛሙ እቲ ናይ ዶብ ኩናት ምስ ተወደአ እንደገና ውሽጢ ኩናት ነይሩና ማለት ንሕና ኤርትራና ውሽጢ ኤርትራ ማለት እዩ እቲ ጌጋታት እቲ መንግስቲ ንመን በትሪ ከም ዝሃበ ኣይፈልጥን ኢለ ኣያመነነ ብፐርፐስ ብምክንያት ዝተገበረ ነገር ስለ ዝኾነ ማለት ምብስባስ ገዛ ገዛ ኤርትራያን እንዳኸድካ ኤርትራያን ምውጣጥ እዚ ሃጎስካይ ዝሰረቅ ጭንቀት ይፈጥር ዜጋ ተበሳጭዩ ካብ ሃገሩ ከም ዝወፅእ ይገበር ማለት እዩ ድሕሪ ካብ ኤርትራዊ ካብ ኤርትራ ወፅ ኣይፈለጥን እዩ ታናቱ ህወትን ገነቱን እታ ኤርትራያን ኣብ ኢትዮጵያን ዝነበርና ኤርትራያን ኣብ በዓል ማዓስከራት ሽመልባ 78 ዓመት ብከመይ እቲ ኩናት ተወዲኡ ወፅኡ ካብ ኢትዮጵያ ንባሉ ብከመይ ወፂናዮ ንፈልጦ ማለት እዩ እሱን ሓደ ሕማም ነፍሶም ዘጥፍኡ ኣብ በዓል ዋዕላ ንህቢ ኣብ በዓል ሽመልባ ነይሮም ካብቲ ነገር እቲ ኩሉ ነገራት መኪትና ዝወፃና ሰባት ኢና ማለት እጂ ካብ ኩናት ኮንቲኒዩ ናብ ኩናት እዩ ብድሕሪ ኮንቲኒዩን ኣብ ስደት ብዙሕ ፀገም ብርግፅ ኣሎ ኣብዚ ኣይዛረበነ ሪዝን ኣለዎ ሓደ ኣብ ሚድያ ዝሰርሕ ሰብ ኣብ ናይ መንግስታዊ ትካል ድዩ ወይ ኣብ ናይ ውልቀ ሰባት ናይ ሚድያ ትካላት ናይ ኤርትራውያን ኢንጂነራት ኣለው እዞም ኢንጂነራት እንታይ እዮም ዝገብሩ ኣነቶም ናይ ቀደም ቅድሚ 98 ዝነበሩ ኤርትራውያን ናይ የድንቆም እየ ብፍላይ እዞም ናይ ውልቂ ጋዜጠኛታት ኣድማስ ዊንታና መዓት ነይሮም እዮም ብድሕሪ ነገራት መይቶም ማለት እዩ እሶም ዝተኣሰሩ ሕጂ እንታይ እዩ ንሓደ ዜና ክትሰርሕ ከለካ ወይ ካ ክትፅሕፍ ከለካ ሲ ውልቀ ሰብ ኤርትራዊ ክፅሕፍ ይኽእል እዩ ኢትስ ኦኬ ናይ ውልቁ እዩ ግን ከም ሓደ ትካል ወይ ከዓ መንግስቲ ወይ ውድብ ክትፅሕፍ ከለካ ሲ ብዘይ ፀርፊ ብዘይ ምዝንጣል ብዘይ ናይ ሓደ ሰብ ሰብኣዊ መሰሉ ምትንካፍ መልእክትካ ከተመሓላለፍ ትኽእል ዶ ሲምፕል ማለት እዩ ሕጂ ኣብ ናይ መንግስቲ ትካላት ዝሰርሑ ሰባት እዞም ኢንጂነራት ንብሎም ቅድሚ እቲ ነገራት ምዝርግሁ ኤዲት ይገብሩ ማለት እዩ ሳንሱር ይግበር ፀገም የምፅእ ዶ ንደቂ ሰባት ሓንጎል ይሓስዶ ቆልኡት ክምልከትዎ ማለት ሲ ሓንጎል ናይ ቆልኡት ይሓስዶ ተባሂሉ ተፀኒኡ ዲዛይን ተገይሩ ዝፍኖ ማለት እዩ ኣብ ናይ መንግስቱ ንባዕሉ ሳንሱር ይግበር እዩ ናይ መንግስቲ ሚድያ ናይ ስድራ ቤት ናይቲ መንግስቲ ስርዓት ሚድያ እዩ ናይ ህዝቢ ይኮነን ሕጂ ንናቱ ቢዝነስ እንድሕር ዘአንዎ ተኮይኑ ዝቁረፅ ቆሪፁ ዝእለኣልዩ ይፍኖ ማለት እዩ እዚ መንግስቲ እዩ ኣብ ናይ ውልቂ ትካላት ሚድያታት ከዓ እንታይ ገብሩ እቶም ጋዜጠኛታት ድዮም ደረስቲ ድዮም ፀሓፍቲ ንናይ ወዲ ሰብ ሓንጎል ይሓስድ እዩ ናይ ስነ ኣእምሮ ፀገም እዚ እንተተዘርግሐ ሲ ቆልኦት ይሓስዶ
ደቅንሽ ይሐስዱ ንህብረተሰብ ይገማመዱ ካልጸ ገም የምጽዱ ተባህሉ ተጸኑ ይዝፈናው ማለት እዞም ህጃብ ኤርትራ ኢስራኤል ሀደናመት ከሳድና ተቆሪጽ በህጂና ከንተክሎ ህጃብ ዘፌስቡክ ንምጻ አነን ተተዛረብኩ ፐርሰናል ዩናይ ውልቀይ ሳምታይም አትሊስት መልክተካ እንደማሐላለፍካ እንተ ተጻረፍካ ኢትስ ኦኬ ዝጻረፍ አካል እንደር ሃልዩ ዝጽረፍ ዝምልከቶ ሰባለው ማለት ህጂ ሽም ጸውያ ሐክሳብና ሀደ ሰብ ዘይ ተዛረብካዮ ኢትስ ኦኬ ናሐደ ሰብ ተከሶ ሰብ ተነቅፎ ሰብ እንደር ሃልዩ አነ እንታይ ፈቱ መስለካ አቢዝነስ ደራኸበና እንደር ኮይኑ ናፍተ ሰብ ደዊልካ ብግልጽ ይምዝርራ ሽግር ከመፍታ ናትና ካልቸር እንተ ሆነ ይመረጽ ማለት ስለዚህ ለ ብዙ ጊዜ አብላይ ወጥያነ ዘዛረብንታ ይርኢ ይርኢ የጽነ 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 አመ ነገራትና በገጾም እንዳተደፉ እዝመትና በን ፑሽ ዝገብሩና ዘሎ በዝብላም ወዳታ ኸይደ ከሳዶም ይፍርሰለው ማለት ምክንያቱና በገጽ ይዘኸይደለና በን ኮስዱና ዘለለም እንታም ዘለማመዱና ዘሎ ስለዘፈልጦ ማለት ሶ እዚህ መስል እትጠንቂ ካርቴሳን ሸሞንተን ዝጅምር ጉዳይ ማለት ሁሉ ትበሰላብ ሃንጎልና ይዘሎ በመድሃኒቱን አይተሐዊንኻ መድሃኒት አይፈውሰካኒናሃ ናይ መድሃኒት ኡሱሪኻ ተኸውን እንታይ ዘለክ ትገብር ዘለካ ጽሟ ቦታ ክትመርጽ ኣለካ ሓጎስካ ካብ ዝሰርቕ ነገራት ክትእለ ኣለካ ሰብ ክኸውን ይኽእል እዩ ቦታ ክኸውን ይኽእል ስራሕ ክኸውን ይኽእል እዩ ካብዚኦም ክትረቕ ኣለካ እንታይ ዘድልየካ ዘሎ ንኣኻ ከምዚ ግሪን ዝኾነ ቦታ ጽሟ ዘሎ ሉስሉስ ደርፊ ጭንቀት ዘይብሉ ጭንቀት የምፃዓልካ ደርፍታት ክላሲካል ገለ ከምዝታት ትሰምዕ ማለት እዩ ሓጎስ ዝፈጥረልካ መገሻውን ፅብቕ ናብ ካልእ ሃገር ተኸይድ ንፋስ ቀይርካ ትመፅእ ማለት እዩ ካልእ ሚድያ ንናይ ደቂ ሰባት ሃንጎል ዲስትሮይድ ንክገብር ተባሂሉ ዲዛይን ተገይሩ ብፍላይ ካብ ናይ ኤርትራ ወገን ዝፍነው ኣነ ኮሜ ኦረዲ ኣይዛረቦ ነይ ከውፆ ስለ ዘይደልየ ኣብ ናይ ኤርትራ ካብቲ ሰዓን ኖ ካብ እቶም ደገፍቲ ናይቲ ስርዓት ኢና ዝብሉ መብዛሕትኡ ብፍላይ ኣብ ትግርኛ ማለት እዩ እንደር ኣፅኒኢኻዮ ንነፍሲ ወከፍ ኤርትራዊ ሞራሉ ዝቀትል ንሃንጎሉ ዲስትሮይ ዝገብር ሲስተማቲካሊ ኪል ይገብሩና ነይሮም ማለት እዩ ኩሉ መርገም ሞራል መቅታል ንታሕቲ ምድሪ ባይ ብሙሉ ካብ ኣፍና ዝወፅእ ማለት እዩ ዋላ ሓደ ሰብ ኣይኸኣል ትኽእል ኢኻ ክትብሎ ዩ ዘለካ ሞራል ክትህቦ ዩ ዘለካ ማለት እዩ ኣይግበሮ ክትገብሮ ትኽእል ኢኻ ፀዓዱ ኮምዮም ፀዓዳ ክመፅእ ከሎ ናባኻ ሞራል ክሕበካ እዩ ዝመፅእ እምበር ኢጎ የብሎ መንሳቶም ሕጂ ናትና ብሙሉኡ ዲዛይን ተገይሩ መፅኡ ዘሎ ተካልቸር ንበዓሉ ነታሕቲ ምስ እንታይ ንኤርትራ እዩ ምድኻም ምውራድ ሓራስ ምግባር ዓብዩስ ምግባር ከምዝታት እዩ ማለት እዩ ካብ ኣፍና ዝወፅእ ዘሎ ሕጂ እንዳጠፈ እንዳተማዕራር የመፅ ኢሉ እዚታት ከነንብቦ ከለና ኣነ ሓቂ ዘረባ ብዙ ግዜ እቲ ጉዳይና ናበይ ገፁ ይኸይድ ከም ዘሎ ስለዝፈልጥ ሓድሽ ነገር እንድር ኣሎ ኢለ የ እምበር ኦረዲ ናይ ቅድሚት 10 ዓመት እንታይ ምኳኑ ይፈልጦ እየ ሰብ ብዙ ኣይከታተለን ግን ቀደም በዓል 98 99 2001 ኣትሊስት በዓል ዊንታና ነይረን ኣድማስ ነይሩ ሰቲት ነይሩ ማዓት ዘዘናጋኣካ ናይ ፍቅሪ ላቭ ስቶሪ ነይሩ ማዓት ነገር ነይሩ ማለት እዩ እዚ ሕጂ ንሃንጎልካ ዘናጋኣካ እዩ ብድሕሪ እንታይ ኮይኑ ይመፅ ይመስለኩም ነቲስ ቦታ ሲ ብቃዓት ዘይብሎም ሰባት ድዮም ሙያ ዘይብሎም ሰባት ድዮም ንቆልኡት ብህጁን ዝውለዱ ኮ ኣለው ቆልኡት ኣነ ወደይ ድዩ ጓለይ ሃንጎላ ንክእመፅ ኢለ ራዕድን ሽበራን ናይ ዘለዎ ቴሌቭዥንን ሬድዮን ንጓለይ ኣየርያን ኣደዋኒት ኣነ ዝረኣኹ ክትደግሞ ስለ ዘይደሊ ማለት እዩ ሕጂ ኣብዚ ፌስቡክን ክንመፅእ ከለና ሓደ ኤርትራዊ እዚ ናይ ውልቀይ ሓሳብ ኢሉ ከስፈረሉ ኣለዎ ማለት እዩ ሕጂ ከይተፃረፍኩ ኣነ ንሓደ ንመንግስቲ ክትፃረፎ ትኽእል ኢኻ ኢትሶኪ መንግስቲ ማለት መንግስቲ እዩ በራዩ ኣለዎ ሓፈሻዩ ዝኾነ መንግስቲ ቀተልቲ ኣለዎ ደጋፊ ኣይደለን እዩ ገዛ እዩ ማለት እዩ ስለዚ ናተይ ምድገፍ ደጊፈዮ ኣይደገፍኩ ዋላ ሓንቲ ዝኣብሰሉ ነገር የለን ምቋሚ ይሕሸኒ ምክንያቱም ባርያያነ ተገዛያይ ማለት እዩ ስለዚ ለውጢ ስለ ዝደሊ ኣይጣዓምካነ ንክብሎ እንተ ተቃወምክዎ ነቲ ስርዓት እየ ዝቃወመ ነቲ ዝተከለለይ ስርዓት ንዓይ ዘርብሕ ስለ ዘይኮነ ክሳብ ንዓይ ዘርብሕ ስርዓት ዝተክል ምስቲ ምክንያቱ እቲ ዘለዎ እዚ ክግበር ዘሎ እዚ ኢልካ ከተቀምጥ ትኽእል ሕጂ ስለዚ ናይ ሓደ ጊላ ንመንግስቲ ዘራይ ኮይኑ ሲ
انت مو زراي كتكلون لك nothing حزبي خامس حزبك حدا كونكا اب حدا علامه كتقالس يزلك سو تي جي غاز تفطره نحنا دقفتينا نحنا انا ذا حجر كن كوميل كاسي نكن دي زيغا كبت حجر او سيخا انا كمي غيرو ميم تحاغي سوم نتا ايرترا زنبرو لا زلو لو مين يفلتني هلنا زلو سب مالتي سب يبلان ماني كوم غيرو ماني كوم غيرو نحنا انا مالتي الساتوم زغبرو همق نغر علو ندي كالايكا نحناينا مالت نحنا انتي غيرناينا وسينا كابيرترا ولا حجز اللخ سب انتي غبرالو نابت وش تهبرت سب نتهبرت سب مالت يغافو لدو يچفچفو لدو يابسو لدو يساق لدو اسون راي نفتشو مالتي اجي تصليلو لو تصليلو كوستو تصليلو كوستو نفسو اطفيو نفسوم كم زتفو نغبر زلنا نحناينا حاده مالت كل تخا ميديا سالسايكا ابا هاجرنا زلو بوليتيكس وسي حاله حادو صبو نسو صاحا سبقتي الكايو صاحان حبت منغستي اسكاي حدم كان بوليتيكا خاليو دغافك تكون تخل تقاومي كم تقاومي زمناي سرعات ابا هاجرنا حق زلو سرعات انت زحلو نيرو تقاومي ابا هاجرو اتيو كوصي خل مكنياتم تمقوام سنه حساب سلازو هنا مالتي اتيو سدرا بيتو ريو كوصي خل ابي ايتوبيا ما تقاومتلو وانا قالو ناي امحارولو قال قالون ما اتالو تقليلهم عدم ذاته ولو كساب جاب دغون زلولو سلازي تقوامي مالت صلاي مالت ايكون انا هانت هاجر مالتي تقوامي ناي سن حساب كوينات هيجي اتس واتس كوينات اكايدوم 99 98 97 بدهري تصحيلو منا مالتي وصينا كم زينا عطينا تغيرنا مال هيجي مسو صاحا ناي تاسا فورم يمدلو مالت انت سبد حق قتيل كاوصخا برت منغس دي هايسكا كيتكا متي غات تاس نت بعلوم زمصول كاب غزاخا كوينات لي تتاس تتايس سلازي صنات كادي تتايس ناي تاسا فورم تدالو وي ذيس جايز ماني فورم نبالو ادالي اجي ديزاينز تغبري كي داي تبلو كم زي خيد غبرو اتو اي تبلو كم زي اتو زغبر فورمي امبرلي انا كري خلهو مالتي سلازي انا زي بدلكو نغر سلادي الا كم حاله بدلنيا سب تاسا تسميوني فورم ملي زخدلو ريزن يبلني اي كيدوني مالتي ምክንያቱም ተቆይናት መሳናድ ዩ ምስቶም ተወሪርና ዝብሎም ወይ ከጸላትና ያዝብሎ ሀገሪያ ማለት ክርዳናይ ካለን ማለት ዩ እቶም ዝድግፉን በአሎም ደግፍቲና ዝብሎ ዘሎ ብርግጽ እንጂ እንዳጠፈ መስይሎ ንማንም ዝቃለሱ ወደሎ ነተ ዜጋ ዝቃለሱ ወደሎ ወላስ ነደርጊ ዝቃለሱ ወደሎ ና ኃይለ ስላሴም ዝቃለሱ ዝዞል ነ ኢትዮጵያም ዝቃ ነታ ኢትዮጵያ ወሪራትና ዝብሎም ዝቃለሱ ዝዞል አለም ረዳ አብይነለው እጅሎ ማለት አይኩንኩን እዙ በሙሉ አይነት ነገር እት ዜጋ ከአዊ ካለው እንታይ ዘአዊ ወዘሎ እንታይ ዘዛረብ ወዘሎ እንታይ ስለዚህ ጎደለኝ እንታይ ሲኒዩ ኢልናዶን መራመራለና ዋላስ ነት ዜጋ ሐራስ ክን ገብሮ ነጓዮ ማለት እዙ እዚ ኔሩ ስለዚህ አና አሚዲያ ዳርጋ አሰርተ ሸዋታ አመት ተከታታይ ለኩኒ ሚዲያ ማለት ደደህሪ ሚዲያ ኔራ እንታይ ጸገም ይፈልጦይ ለከን ደይ ሰባ ጸሊሉ ይፈልጥ لكن دي سبب مدانيتي يقوهم ولو يفلتي هجي اتناتكم نغر مليسكم نفسه بايت غوافون السخيخه انا سلام هانغولي ززناغا ان نغر ناي مسمع مسلالني بسلام ناي منبر مسلالني ازو بملو تحدي غيول هو مالتي سلازي بخمي انا حقو سبك خون زخل اسران حالنا مت ايساكون اينا برنان مالتي ايا زلو اتي يوصنا بيرترا ايا زيبلو اياتوني مالتي continue tafallo buger ka tafay malet selezi eti atwi kemdilla izo zello hotel lakbet bet nda bele zaatu izo zello he's okay he's happy eti ze atu kesabke ze kai kona ndi tmalo ay nebere ndi ay tagadele ndi esu khair tra ay kona ndi nemt hamt begi nbaala ndher tafiya neta begi khatamtsa kitkayid izalleka malet hakanya gwasa komi selezi eti zello gudai khali hade konnan kletayna malet eti real air tra ay atuni እት ፌክ ስያቱ ከምደላይ ማለት ቦሽ ለክለክ ይዘተው ማለት ሶ እት ጉዳይ ማጸገም አብ ስደተኛ ታታለው ቀደም ዘወጹ ከምደላይ ሚያቱ የሚወጽ የምሳተው ማለት ቀድም ኩነታት ዘወጹ ማለት የጁን ያቱ ይወጽም አይታታን ከፉን ሳተው ንቡሙሎም ፋሚሊዮም ተሰክሞ ማውጽም ቀድም ባድመ ኩይናት ሙሎ እሳተው ነታ አጀንዳ ስለዘፈልጦ ወጽየው ማለው ማለት የጁን ያቱ ይወጽም እና ግን አብት ከርተት ነርና አብት ስቃይ ነርና ካብከርተት ናብከርተት ኮንቲኒ መስናለና ስለዚህ ተጎዲ እና ያና ማለት ሀደ በዳሊና ማኒው ደገፍትን
እትስርዓትን እዚህ ጽቡቅ ጌርና ነፈልጦ ካላይካ ደገፍቲ ኢና ዝብሉ አካላት ዮም እቶም ደገፍቲ ኔናይ ስርዓት ይዝድግፉ ተዝደገፍ እኮ አኖም መደገፍኩ ነይረ ኔናይ ስርዓት እስክንገረኒ ኔናይ ጽቡቅ ነገር እስክ ድግፋነት መንግስቲ ይዋል አንተ ዘድግፍ ምክንያት ሪዝን ይብለና ነ ስለዚህ ቅድንክ ቃወም ይዘለን ማለት ነገለ ኤርትራውያን ናአኻ በመጽራፍ በመውራድ ዜጋ በመቅታል ነት መንግስቲ ዘገልግሎ ዘህግዝዎ ዘፍትዎ ይመስሎም እዚ ምህጋዝ ናሃገር መደጋፍ ደይኮነ አብጽንተት አምፍራስ ሀገር አብጽንተት ዜጋ ነት ስርዓት ተገልግሎ ከመዘለካ ክርዳ አካይዘለው ማለት እዚ ናይ መደጋፍ አይኮነን ሀገር አመብራስ ነት ስርዓት የገልግሎ ለኹ በኻላ በኻራ ነት ስርዓት አመብራሱ አምፍራሱ ሲስተማቲካሊ እጃመ የበርከታለሁ ማለት ሶ ታተተ ሰባት አለ ቡልቀሰብ በደረጃ ውልቀሰብ ንውልቀሰብ ዝደልዩ ሰባ አለ እሱ እዚ ፐርሰናል ኬዝ ካናት ካይ ኢትስ ኦኬ ፐርሰናል ጉዳይ ካ ምስቲ ውልቀሰብ ፐርሰናል ውልቀሰብ ኤርትራ ዜጋ ምስኡ ጉዳይ ካ ከተወደ ተኸል እዚ ጸገም ይብሉ ናይ ውልቀ ጉዳይ ና ፖለቲካ ፍምስ ንመጽገን ንመኒና ክንከሰስ ነቲ አነ የተወካለ ኻ ንዝብለና ዘሎ ህጋዊ ስርዓት ይዝብለና ዘሎ ኑኢና ንከሰስ ማለት ስለዚህ አነ ከከሰስ ከለኹ ጅነት ስርዓት ነቲ ስርዓት ይዝከሰስ ደለኹ ንተራ ዜጋ ይመልከተኒ ማለት ዋኻ ነቶም ደገፍቲ አይመልከተኒ ምክንያቱም ጉዳይ ምስ ደገፍቲ ደይኮነ ምስቲ ስርዓት ማለት ገዛ አለው ተገዛ አለው ደገፍቲ አባላት አለው ስለዚህ ምስ ደገፍቶም ኩይናት ይበልናን ማለት ምስቲ ስርዓትና ንዘራረብ እዚ መስል ማለት አሚዲያ ሄጅ ዳርጋ አሎ ማለት አይኩንኩን ጠፈየው ማለት ዋላቶም ዝጻረፈው ሀደ ክልት ማለት ንከንደይ ሰብ አጥፊና ዮም ከም ዘለና ተረዲኢና ካብቲ ነገር እንድህር ተጣይስና ተጣዋቢልና ያጽበው ጥባን ጎሆን ምስትናት ካ ጠባያ ካ ምስ ኤርትራውያን ከትናበር ጸባህ ማለት ኢሳያስ ኦልሬዲ ወዲ 75 ዓመት ሜቢ 80 ከከውን ይኸልሁናውስ ኩሉ ሰብ ዝመረሩ ሰብ እዩ ዝተጸለለ ሰብ እዩ ተተንኪፍ እዩ መን ይበዲልዎ ይፈልጥ እዩ ማለት እዩ ዝበዘ ወታደር ዝነበረ ሰብ እዩ እዚ ምዃን ኣብ ግምት ኤትያ ምስቲ ዝተበደለስ ሕብረተሰብ ብከመይ ገይረ ጽባ ክናበር ዝብል ንኣኻ ክደግመልካ ይኮንኩን እስኻ ትፈልጡ ናይ ነፍሲ ወከፍ ኤርትራዊ ዜጋ ትእግስቲ ክሳብ ኣበይ ይበጽሕ ሎሚ ኣነ ይፈልጦ እየ ስለዚ እንታይ ምስ ብዙሕ ግዜ ቅድሚ ዓመት 2 ዓመት ኣነ ተዛሪበየ ምስተራ ዜጋ ተቃዋማይ ይኩን ዋላ ደጋፋይ ምስተራ ዜጋ ዘበኣስ ጉዳይ ይብልካን ኣብ ውሽጢ ሓንቲ ሃገር ተቃዋማይን ደጋፋይን ኢልካ ክልተ ግሩፕ ፈጢርካ ነንህልሎም ከም ዝቃተሉ እንዳገበርካ ካብ ክንደይ ሚሊዮን ህዝብና ኢና ዜጋታትና ኣለዎም ንቀትል ኣነ ይገርመኒ እዩ ካብ ክንደይ ሚሊዮን ህዝቢ እዩ ዜጋ ነፀነት ማለት እዩ ብዙ ሲስተማቲካል ኩናት እዩ ዘለና ኣብዚ ሶሻል ሚድያ ዝዝረቡን ጉዳይ ይኮነን ማለት እዩ ብፍላይ ኣብ ትግርኛ ዝግበር ኣውራጃ ምስ ኣውራጃ ሃይማኖት ምስ ሃይማኖት ናበይ ክወስደና እዚ ክልት እዩ ነገር ናብ ምፅናት ኣባድመት ወሪሮ ኢልካ ፅኒትካና ሕጂ ብኣውራጃ ካርድ ተስሕብ ትኾንካ ማን ንበዓሉ ከምኡ ዝስብ ደሎ ኤርትራዊ ድዩ ትግርኛ እዮም ኩሎም ዝዛረቡ ናትና ሰባት ድዮም ኣይመስለነን ሕጂ እቲ መንግስቲ ንበዓሉ ስቅ ኢሉ ክርኢ ከሎ እንታይ ና ንሕና ንእ ዘመስለኩም ድሌት ስለ ዘለዎ እዩ ኦረዲ ድሌቶም ነጊሩ ኣርዮምና እንድዮም እሶም እዮም ቦርሳ ጠርኒፎም ናብቲ ዘለየ ዓዲ ክኸድ ዘለዎ እምበር ንሕና ኦረዲ ማእስዮም ዝወፀሉና ዝኸዱልና ኢና ሎሚ ፅባሕ ንፅበ ኣለና ማለት እዩ ስለዚ ከከይ ዝደሊ ሰብ ቦርሱ ፀርኒፉ ንሱ ክግእዝ ዘለዎ ማለት እዩ እንድር ናይ ትፀላእኒ ተኾንካ ሲ ኣብ ገዛይ ምሳይ ዘንብር ጉዳይ ይብልከን ቦርሳካ ጠርኒፍካ ምኻድ እዩ እንድራኣነ ንኣኸ ፀላእካ ተኮይነ እንታይ ኣብቲ ዝፀልኦ ቦታ እንታይ ዘናብር ጉዳይ ኣለኒ ቦርሳይ ጠርኒፍ ክከደልክ ክርሕቕ ጥራይ ካባኸ ዘለኒ ማለት እዩ ያ ማቹሪቲ ማለት እዚ ማለት እዩ ብደረጃ ውልቀ ሰብ ድ ዋላ ገዛ ድ ዋላ ካልእ ውድብ እውን እንድህር ንኤርትራ ዘይደልያ ተኮይኑ እቲ ኣብ ስልጣን ኣብ ኣስመራ ዘለዉ ክኸይድ ዘለዎ ናብቲ ዝደልዮ ናብ ኬንያ ድዩ ናብ ኢትዮጵያ ድዩ ናብ ኡጋንዳ ድዩ ንብረቱ ጠርኒፉ ክግእዝ ኣለዎ ብድሕሪ ቀሲልና ንፀባፀብ ማለት እዩ 30 ዓመት እንታይ ገይሮም 6 ዓመት እቲ ዝመፀ ዘሎ ስርዓት ምስኣተወ ብዙሕ ፋይላት ክግንፀል እዩ ማለት እዩ መን እንታይ ገይሩ ዝብል ሕጂ ካልእውን መዓት ዓይነት ኤርትራዊ ክሕልወና ይኽእልን ድዩ እንድሕር ንኤርትራ ወይ ንኤርትራዊ ዝፀሊ ኤርትራዊ እንድርሓል ዩ ግሩፕ ድዩ ውልቀሰብ ድዩ ኣብቲ ትፀልኦ ቦታ ክትናበረ ይብልካን ኣነ ኣይነብርኒ ብተኣምር ኣይነብርኒ እሱ ሂወትና ንሱ እዩ ነይሩ ኣይደለናዮምን ሃገርና ኣይፀላኣናን ነቲ ስርዓት ኢና ፀሊኢናዮ ገዲፍና ኣሎም ወፂና ማለት እዩ ኣይቀተልናለን ኣይተፃረፍና ርኢናዮም ሓቲትናዮም መልሶም እንታይ ምዃኑ ምስ ፈለጥና
ገዲፍና የሞጽና ማለት ሲምፕል ሄጁ ዘ ሴም እሱ ባህልና ከከውናሉ አይደለ ኸዩን ተስይኻ ማኻዲ ሶ አውሽቲ ናተይ አይደንቲቲ ወይ ካፕት ናተይ ሬስ ሰለስተ አርባዓት አይነት ኩይናት ከተካይድ አይካለኒ ሁሉ ሰብ ዝመረሩ ሰብ ማለት ካብ አሜሪካውያን አዝማድ አለውና ካብ ኢትዮጵያውያን አዝማድ አለውና ካብ ተጋሩን አዝማድ ከህሉና ይኸል ለማነ እንታይ ከገብር ይኸል ማለት ፖለቲካ ካልዩ ናይ ሂስትሪ ኩይናት ዩ ናይ ሂስትሪ ኩይናት ዩ እጂ ናይ ሂስትሪ ኩይናት ከገብርን ከሉ ምስቶ መርሃተ ሀገራት ምስ መርሃተ ሀገራት ዩ ኩይናት ዘካይ ነበር ናይ ሬስ ዋራ አይኮነ ናይ አሊት ኩይናት አይኮነ ስለዚህ ከሰማህ አካይ ብሉን ማለት ዩ ንተራ ዜጋ ዝምልከታ አይኮነ እቶም አፕት መምበር ዘነበሩ ሰባት ዩ ኩይናት ጌሮም ኖም ንምንታይ ኩይናት ጌሮም ኖም ናና ከጽነቱ ደም ክቋመሩ ደም እድመውም ከናወሁ ደም ነቱ ኩይናት ምሂዞም ናና ከደናገረና ዲ ተሰባያት ተጻዊቱን ብዙ ሪዝን በርባተ በሽድሽ ነገራት ክንተንተ ነው ነፈል ማለት ስለዚህ ተሳን ሀደኒና ሀረውጺ ነው ብድሪ ጉዳይና ኤርትራን ተወዲ ይለው ማለት እንደርና አንድነት ተኮይኑካ ኦሬዲ ቀደም 50 ታት አንድነት ተገይረው ባላንት ሪዝን ምክንያት የብሉሎ ምክነግሩና ማለት እቶም ደገፍቲ ይናዝብሉ ኤርትራውያን ይናዝብሉ ግን ነቲ ኤርትራዊ አመሬት በበትርን በዘርባን ዘሳሐልዎ ኤርትራዊነቶም ከም ባህድሹን እቲ መንነትናቶም ተአኪቡ ክፍተሽ ይዘሎ እቲ ኩይናቶም ምስመን ምሳይዲ ምስ አስቴርዲ ምስ ፌቨንዲ ታይና ንግበር ዘለነው አልሃጅ ዋታስ ሚን መሰልካ ከታተታ ይትኸል ክትዛረብ ይትኸል ክትጽሕፍ ይትኸል ክትደርፍ ይትኸል ታይ ታይና ንግበር ዘለነ ብዙ ነገር ሂጂ ንሽዱሽተ ሚሊዮን ህዝቢ አብ ካርቶን እየተኻዮ እንዳበሳጫኻዮ እንዳተጋሰስካዮ ክትናበሩ መፈታን ማለት ሲኦል ፈጢርካ አብስቃይ ደቀ ሰባት ዜጋታት እንዳተኸየፍካ መንባር ማለት ሰኻ ሰባይ ኮንካን ዲያብሎስ ይኻ ማለት ስለዚህ ትፍሪያት እንታይ መስለካ ቅድሜ አመት አይ ቲንክ ቅድሜ አመት ክልተ አመት ለምለም ፀሐይ ተዛሪቢያ ነይረ በህጅ ዘድሌና ዘሎ ናይ ስነ አእምሮ ሆስፒታላት ያብ ኤርትራ ዘድሌና ዘሎ ተዛሪቢያ ነይረ ምናልባሽ ለምለም እዚ ከራይ ሆን ምክንያቱም እዚ ኦሬዲ ናበይ ገጽና አይነ ነካ ይደለና በት ኩይናት ተኸይዲው ወያኔ ብለና አውሽጥ መሬትና ወያኔ ለው ክዳን ናይ ናትና ሚሊተሪ ተከደኑ እቶም ናይ ሚዲያ ውልቀሰባት ውልቀሰብ መጀመርታ ናይ ውልቀሰብ ናትካ ጻፍ ነት መንግስቲ ክትነእት ክል ግን እትናዓዳ አመሬት 24/7 ንዝግበር ዘሎ ሐቀኛ ሙስሊም በር አብ ህሉፍ አይነ ጽሕፍን አይነ ዛረበኒና ንዘይ ተገበረ ተገይሩ ኢላ ናይ ጽሕፍን በጣም ዘፈንፍነኒ ጉዳይ አመሬት ኦሬዲ ዛ ኤርትራስ ንሪያና ዘለና ኦሬዲ የላን አንያ ያዘላ ማለት እጂ ኔናይ ነቲ ነህና ዝነበርናሉ ታሪክ ደኻ መልስካ ናና ተገምቲልካ ጽሕፈልና ዘለኻ